ናይ ፍቕሪ ማዛ ኣዝዩ ተሰሚዑኒ፣ ለይቲ ይኹን ቀትሪ ድቃስ ከሊኡኒ፣ ድቃስ ከሊኡኒ፣ ድቃስ ከሊኡኒ። ኣብ ናይ ስራሕ ቦታይ መጽያ ትርብሸኒ፣ ከምስታ ምሳሓ ጌራ ትዛረበኒ። ኣነ ርእየ ኣይጸግባ ንሳ ኣይትመንወኒ፣ ናይ ፍቕሪ ሻቕሎት ከቢድ ሸኽም ኮይኑኒ። ዋይ ፍቕሪ፣ ዋው! ናፊቕኩማ ዶ ቀኒኹም እዛ ደርፊ? ከመይ ቀኒኹም? ድሕሪ ክንደይ ተራኺብና? ስለዚ ናይ መልሲ ተመልከትቲ ጥራሕ ዘይኮነስ ነንባዕልትና እውን ኢና ተነፋፊቕና ዘለና ማለት እዩ። እንኳዕ እስከ ኣራኸበና። ኣሜን። ሎማዓንቲ ያው ካልኣይ ምዕራፍ ንምጅማር ተኣኻኺብና ኣለና። ተመልከትቲ እውን ካልኣይ ምዕራፍ ይጽበዩ ስለ ዘለዉ፣ መጀመርያ ንሕና ግን ቀዳማይ ምዕራፍ ከመይ ነይሩ እስኪ ነውግዕ ንጻወት እሞ፣ ካብ ጽባሕ ቀረጻ ካልኣይ ምዕራፍ ክንጅምር ኢና። ቀጻሊ ሰሙን ካልኣይ ምዕራፍ ሒዝናሎም ንመጽእ ኢና ማለት እዩ። ቀጻሊ ሰሙን ካልኣይ ምዕራፍ ኣሎ እዩ። እዚ ኸ ናይ ቀዳማይ ምዕራፍ ከመይ ነይሩ? ንጻወት። ብመን ሞ ንጅምር? ብኤርሚ። ብብጻይ ሽላ። ግርም፣ ያው ቅድሚት ንደቂ ኣንስትዮ ዝበሃል ኣሎ። First ladies, ladies first, ladies first ዝበሃል ነገር ኣለዎ። ግን ዋላ ኣብ ኲናት እውን ladies first ነይሩ ድዩ? ኣብ ኲናት ladies first ኣይነበረን። ማዕረ እያ። ማዕረ እያ፣ ማዕረ እያ ነይራ። እወ። መጀመርያ ስመይ ቤተልሔም ይበሃል። እንኳዕ ኣምላክ ሰላም ኣገናኘና። ቤቲ ንፈልጣ ሓቀይ? ቤቲ። እወ። ቤተልሔም እንድያ፣ ቤተ ጊዮርጊስ፣ ቤተ ካሊእ እንታይ ኣሎ? ቤተ ሳይዳ። ቤተ ሳይዳ ድያ? ብርክታዊት ድያ? ቤቲ ብርኽቲ ድያ? ኣይንፈልጣን ኔርና። ቤተልሔም ምዃንና ሕዚ ፈሊጥና። እሺ፣ ቤተልሔም ኣበበ ይበሃል እምበኣይ ሙሉእ ስመይ። እሺ። ስለ ልተጋና ብጣዕሚ ደስ ኢሉኒ። ሰለስተ ሰሙን ጌርና ኒና። ድሕሪ ቀዳማይ ምዕራፍ መልሲ ማለት እዩ። ብዙሕ ባዕልና ንባዕልና ለይተጋነናይ። እና ብጣዕሚ ደስ ኢሉኒ። ደስ በሃሊ ነይሩ። ብጣዕሚ ደስ ዝብል እዩ ነይሩ ለሕለፍናዮ ግዜ። ካልኣይ ምዕራፍ ለ ልቕጽል ሰሙን ሃም ንጅምር፣ ያው ሲስኮ ተናጊርዎ እኒኦ። ሎማዓንቲ ስለ ዝተራኸብና ኣነ ብጣዕሚ ደስ ኢሉኒ። ክነዕርፍ ኢልና ኣዕሪፍና እምበር፣ ኣነስ ተዓረፍትስ ገና ብሰሙን እናሃለና እየ ናፊቐ ናብ መልሲ ተንምለስ ኢለ ነይረ። ግን ሕዚ ተመሊስና በፂሑሉ ምስ ኦዲየንስ እውን፣ ኦዲየንስ እውን ብጣዕሚ ናፊቐ ነይረ ኣነ። ያው ቀዳማይ ምዕራፍ ከመይ ሓሊፉ ዝብል ብጣዕሚ ዝገርም እዩ ነይሩ። ብጣዕሚ ደስ በሃሊ ነይሩ ምስ ፈተናታቱ፣ ምስ ክብደቱ። ብርግጽ ከምቱ ተሰሪሑ ናብ ኤዲት ተገይሩ ተወዲኡ ክቐርብ ከሎ ከምኡ ቀሊል ኣይኮነን። ብዙሕ ፈተናታት ኣለዎ። ድኻም እውን ነይርዎ። ግን እቲ ድኻም እሱ ረሲዕናስ እዘን ሰለስተ ሰሙን እዚአንስ ኣይተሓልፍ ዝሓለፍክዎ ኣነ። ብጣዕሚ እየ ናፊቐ ነይረ። ዋላ ናይ መልሲ ኣባላት እውን ተጣፊእና ነይርና ባዕልና ንባዕልና እውን። መዓዝ እዩ ቀረጻ ገለ ኢሉ ነይረ። ብጣዕሚ ናፊቐዮ ነይረ። እና ዝሓለፈ ግዜ ብጣዕሚ ደስ ዝብል። ብዚ ኣጋጣሚ ዝኾነ ሲስኮ ቴንኪዩ። ኣብ ስራሕ ስትሬስ እዩ። ካልእ ዳይሬክት ተጋብሩ ገለ ይፈትዮ እያ። እሺ፣ እንኳዕ ብደሓና ብሰላም ተጋነና። ኣነ እኳ ካባኹም ሰለስተ ሰሙን ከይኮነስ ብጣዕሚ እየ ርሒቐ ነይረ። ካብ ሻምናይ ፓርት ይመስለኒ። ሻምናይ ፓርት ክሳብ 12 ለሎ ብጣዕሚ ርሒቐ ነይረ። ስለ ዘግነኹኩም ደስ ኢሉኒ እዩ። ኣብዚ መልሲ ድራማ ተሳታፊ ተዋሳኢ ብምዃነይ ብውልቀይ ኩርዓት ይስምዐኒ። ሲስኮ እውን ከመስግኖ ይደሊ። ኣብዚ ጽቡቕ ድራማ እዚ ናይ ባዕለይ ክእለተይ ከርኢ ስለ ዝዓደመኒ ቴንኪዩ ሲስኮ። ያው ናይ ቀዳማይ ጉዕዞ መልሲ ጽቡቕ እዩ፣ ብጽቡቕ ተዛዚሙ ኢና ንብል ከም ባዕለይ። ንኣስታት ሰለስተ ሰሙን ተጣፊእና ስለ ዝቐነና ብጣዕሚ እየ ናፊቐኩም። ላይክ ትናፍቑ ክሩ ኢኹም፣ ብጣዕሚ ኢኹም ደስ ትብሉ። ካብኡ ለ መልሲ ብጣዕሚ ልፈትዮ ልነበርኩ ድራማ እዩ እና ላኡ ካስት ስለ ልገበርካኒ ቴንኪዩ ብጣዕሚ። ስመይ ፍረ ይበሃል። ኣነ እኳ ካብ ዝርሕቐኩም ዳርጋ ክልተ ወርሒ ክገብር ደልየ ኣለኹ። እና ብጣዕሚ እየ ናፊቐኩም ነይረ። መልሲ ድራማ ብጣዕሚ እዩ ደስ ዝብል ነይሩ። ያው ዋላ ሓደ ክልተ ኮሜዲ ነገር ይስራሕ ምስ ሲስኮ፣ ግን ብዝያዳ መልሲ እየ ሰሪሐ ኣነ። እና ብጣዕሚ እየ ደስተኛ፣ ማለት ድልየተይ ስለ ዝነበረ ማለት እዩ። ኣብኡ ከለኹ ለ ንሲስኮ ከመስግኖ። መልሲ ያው ቀዳማይ ምዕራፍ ወዲእና፣ ካልኣይ ምዕራፍ ድሮ ምጅማር ኢና ንሄና። ቀዳማይ ምዕራፍ ብጣዕሚ ብጣዕሚ ጽቡቕ እና ብጣዕሚ መድከሚ ነይሩ፣ ክልቲኡ ማለት እዩ። ብኣይ ወገን ጽቡቕ ዝነበረሉ ምኽንያት ያው ምስኹም እውን ስለ ዝኾነ፣ ጽቡቓት ሰባት እውን ስለ ዝኾንኩ ጽቡቕ ነይሩ። ጽቡቕ ክዝክሮ ከለኹ ሕዚ ሽዑ ኢኻ ትደክም እምበር ንጽባሒታ ድኻም ጠፋኢት እያ። ሕዚ ክዝክሮ ከለኹ ቀዳማይ ምዕራፍ ዝነበረ ከይዲ ብጣዕሚ ደስ ዝብል ነይሩ። ክዝክሮ ከለኹ ዝነበረ 3 ወርሒ፣ 3 ወርሒ ያው ኣብ ፈነወ ዝነበረሉ እዩ እምበር ቀረጻ ካብ ንጅምረሉን ትሬኒንግ ካብ ንጅምረሉ ዳርጋ 4 ወርሕን ልዕሊኡ ኢና ጌርና። እዚ ዕረፍቲ ተወሲኽዎ ከዓ ሓሊፉ እኒሄ ማለት እዩ። ብጣዕሚ ደስ ዝብል ግዜ ነይሩ። ዝኾነ ሰዓት ለሳው ዝተጓንፎ ሲ ቀረፃ ነይሩ፣ ፀጉሪ ክስራሕ ፀጉሪ ተኣትየ። ካብኡ ሲስኮ ደዊሉለይ። ሲስ ክዳነይ ይቕይር ኣለኹ፣ መፅእ ኣለኹ። እሺ ፍጥነ ዲኺ? እሺ ፀጉሪ ገና ይስራሕ ኣለኹ። ካብኡ ካብ ፀጉሪ ቤት ወፅየ ከይደ ገዛስ ጠሚኒ ብጣዕሚ። ካብኡ ስኢለ ክወፅእ ወዲ እና ምግቢ ሌላ በላዕኹ። ኣበይ እኒኣኒ? ታክሲ እኮ እየ ስኢነ ገለ ኢለዮ። ካብኡ እሺ ምግቢ በሊዐ ወፅየ። ኣበይ እኒኢኺ? ሰሜን እየ ዝበፂሐ። ኳ ታክሲታት ትፀብኹ ኣለዎ። ለለ ይድውለለይ። ኣሪድ በፂሐ ገለ ይብሎ እሞ። ኳስ ታክሲ ብህንደይ ጉድ መፅያስ ለታ ታክሲ እቲ ምስ በልኩ ሰሜን እዝ ምስ በፃሕናስ ኣሪድ በፂሕና እኮ እየ ኢለዮ። ሰሜን እዝ ምስ በፃሕና ግንስ እንትን ኮይና ነዳዲ ወዲያ። በስመ ኣብ መኪና ታክሲ ዝበሃል ነገር የለ ካበይ ይምፃእ። እና በቃ ካብ ብሞተር ገይረ መፅየ። ዳወረፃ። እና ሕሾት ምሕሻይ ባይዘወይ ሕማቕ እዩ። ይውስኸልካ እዩ። ከውፃ ዶ? ትውፃ ዶ? ለሓደ እኳ ይደልይዋን ዝኾኑ ግን ከውፃ ዋላ። ዝኾነ ግዜ ናይ በረኻ ሲን እናቐረፅና። ኣስተውዒልካ ዶ? ትውፃ ዶ? ኦ፣ ናይ በረኻ ሲን እናቐረፅና እናሃለና ሲ፣ ክላሽ ኣነ ዓረር ይህልዎ ዶ ይህልዎን ኢለስ እናፈተሽኩ ነይረ። ፈትሸ ከቀባብል ከለኹ፣ መንጢላን ጓል ትግራይን ጸላእ ዝኣትወና ድዩ መሲልዎን እንታይ እዩ ዝደንገጸ ድንጋጸ ኣይርስዖን። በቃ በሪረን። ከዛ ኣነ ሽላ ይበሃል ወዶ ኣንዕቐናኒ። እወ፣ ብምብራረስ ልዕሊ ሽላ በሪረን። እዚኣ ዘይርስዓ መስሐቂ ተጓንፎ እያ። ሽላ ምላ ናይ እዚኣ ትመስል። ገዛ ኸይደስ ፈተና ነይርኒ ክላስ ኣትየ። ተመሊሰ ገዛ ኸይደ ኣነ ሻወር ገይረ ክዳን ቀይረ ገለ መፅየ። ረሲዐዮ ኮንቲኒ ታይም ደሎ። ካብኡ በስመ ኣብ ሲስኮ ተናደዶ ንዴት። በፂሕና ኢና እኮ ኣብቲ ቦታ። ኣብኡ በፂሕና ስንደይ መሰናኽል እዩ ነይሩ። ተስታውሱ ተኮይንኩም ብትኽክል የቐረፅና ይገለና። ኣብኡ ምስ በፃሕና በቃ ሲስኮ ላስሓቐ ነይሩ ገለ ኣንደ ደስ ኢልኒ። በቃ የስሕቕ ኣሎ፣ በቃ ሓሪፍ። ደስ ዝብል መዓልቲ ኢና ውዒልና። እስካዕ እዛ ሻዕ ሰዓት። ካብኡ ግን ክዳነይ ገለስ የለይ። እና ካብኡ በቃ ህንደይ ሓዞ ቦዞ ነይሩ፣ ዞሮ ዞሮ መፂኡ እዚ ክዳን ተሰሪሑ። ሲስተር ካብ ገዛ ብባጃጅ ገይራ ኣምፂኣትለይ። ካብ ኪሓ። ባጃጅ። ለኣይን ኣለም። ለኣይን ኣለም። ካብ ሕዚ ጸዲ፣ ካብ ኩላትና ፍልይ ዘብላ ነገር እንታይ እያ? ተምሃሪት እያ። ሸውዓይ ክፍሊ ዲኺ ሻድሻይ? ሸውዓይ ለ ድያ? እንትን እኮ ንእሽቶ ቆልዓ ኮይኑ እኮ ይኾነይ። ብዙ ጦርነት ሲ ትምህርቲ ወይ 3 ዓመት ተቋሪፅና ነርና ወዶ። ኳ ሕዚ ተምሃሪት እየ እኒኦኹ። ኳ ሲስኮ እንደገና በቃ ህፃን ቆልዓ ገይሩ ገለ ሒዙኒ። እምበይ ዓባይ እያ። ተጓንፎ፣ ብዙሕ ማሕበራዊ ኑሮስ ብዙሕ ኣይኮንኹ። እና ማዘር ኣጋጣሚ ንዓይ ዓርከይስ ወሊዱሲ ንዓናይ ትርእዮስ ንዓናይ ኢላስ ሒዛትኒ ኸይዳ። ካብኡ ኸይደ ሰላም ግዛዕ ተባሂልናስ ቅድሚ ምእታይ ግን ስልክስ ዝሓመመ ሰብ ደዊሉስ እሺ በቃ ምሕረት የውርደልካ፣ ኣብኡ ተጨናኒቐስ ምሕረት የውርደልካ ግዛዕ ኢለዮ። ካብኡ ክኣቱ ተለኹስ ንዛ ዝወለደትስ እንኳዕ ምሕረት ኣውርደልኺ ግዛዕ ኢለያስ። ኣታ ቆልዓ እስኻ እኮ እዛ ቆልዓ ኣብ መልሲ ድራማ ትሰርሕ ኣለኻስ ተኣሽምኻ ኣእምሮኻ ሰስሒታትካ እኒኣ የስኻይ እኒኤኻ ግዛዕ ኢላትኒ። ኣይና። እዛ ዝወለደት ማለት እዩ። ነይና እሞ ኣስሒታትካ ምንጢላ ድያ ሄዋን? ያው ኣብዚ ሻምናይ ፓርቲ ልናራ ተኣሽሙ ንሄዋን እዩ ማለት እዩ። ሄዋን እያ ኢላትኒ ኣብዚ ተኣሽሙ እና እሳ ተጓንፎ እኒኣትኒ። ናይ ተጓንፎ እዩ ክኾን ዝኽእል። መልሲ ድራማ መጀመርያ ኣብ ቲክታክ የርእዮ። ላይክ ክሮፕ ክሮፕ ላኾነስ ይኣቲ ነይሩና። እንታይ ዓይነት ድራማ እዩ? ኢቭን ኣርእስቱ ለስ ኣይፀሓፍ እዩ። ካብ ለለ ኣብ ምንታይ ኢንተርቴይንመንት ከም ዝረአለስ ዝኾነ ኣይፍለጥ ነይሩ። ካብስ ዘውዚ እኒኦ ድራማስ ኣበይ ከግኖ ይኽእል ዝኾነ ይብል ነይርና። ካብኡ ኣጋጣሚ ሲስኮ ደዊሉለይ፣ ላይክ ሓደ ተጓንፎ ነይነው ኣነ ለይፈልጦ ስልኪ ኣይልዕል እዩ። ካብኡ እና ሲስኮ ተደጋጋሚ ደዊሉለይና ኣይልዓልክዎ። ካብ ኣጋጣሚ ና ወንድም ስልኪ ስለዝነበረኒ ደዊሉ ከምዚ ከምዚ ምናምን ኢሉና። ኦኬ ሲስኮ ድዩ ምናምን ኢላ ናይ ስልኪ ተቐቢላ ካስት ገይሩኒ። ኣመይ ፈቲኽዮ ድኺ ኢሉኒ። ኦኬ መልሲ ድዩ? እንዲያም ሽዑ እኳስ ነጊረካ እየ፣ ተስታውስ ዶ? ክሮፕ ላኾነ ሲሪዮ ነይረ እየና መልሲ ድዩ ምናምን ኢለካ። ካብኡ ብጣዕሚ ደስ ደስ። ኣይ ንንጣጢዕ ዘለዋ ፍቕርስ ብምንታይ ከም ዝተልዓለ ተዝነግረና ደስ ይብለና። ልንጣጢዕ ብቻ ለኾነስ ልምግብ ዘለዋ ፍቕሪ። እዚኣ ብጣዕሚ ኣነ ይድነቓ እየ። ኣይ። እወ ትነብር ተለኻ ምግቢ ትበልዕ እኒካ። ምግቢ እንደገና ኣነ ስርዓት ሒዘ እየ ዝበልዕ። ዋ። ነስታውስ እኮ ኢና። ኖ፣ ኖ፣ ማለት ፓርት 2፣ ፓርት 2። ኣብ ኣክሽን ከለና ዝነበረ ከበላሾ። ኮንቲኒ ተበላሾ ኣለዎ። እወ፣ ባይዘ እሱ ካልኣይ ተጓንፎ። ሓሚድስ። ላተቐረጽናስ። ዋላ ባዕላ እኮ ስታውሰት እያ ሽዑ። እወ፣ ላበላዕና። ኳ ከት ተባሂሉ፣ ኣነ ይበልዕ ኣለኹ እያ። ኣክሽን ተባሂሉ፣ ረሲዐዮ። እቲ ኣክሽን። ካውስ፣ ኣእቴ፣ ሓንቲ ግዜ እቴ ቢለስ፣ ደጊመላ ኣብ ልዕሊያ። ተቐሪጹስ ኣብ ካሜራ ምስ ረኸቦ፣ በስመ ኣብ፣ ብጣዕሚ እዩ ደሕፍር። እሞ ኣጋጣሚ እዩ እምበይ፣ ንምግቢ ያን ያህል ኮይነ ገለ ይኾነ እዩ። ዝስተ ስለ ዝኣዘዝና እምበር፣ ዝብላዕ ተዝኸውን ነይራ፣ ኣክሽን ኢሉ ከሎ ምብላዕ ኣይምተዛረበትን። እንጣጢዕ እውን ትብል ነይራ። ምሳ። ውይ፣ በስመ ኣብ። ዝስተ ነገር እንጣጢዕ ኣሎ ዶ? ብምንታይ ትፍለጥ እስኪ ኣብ ኮሮና፣ ቤቲ? ብምንታይ ትፍለጥ? ብደንጓይት። እወ። ዋይ፣ ምኽንያት ማለት ብሰብ ኮይኑ ለይጋጥሞ ነገር የለ፣ ሓቂ ምንጋር። ለማነ እየ። የኾነ ኢለ ሓደ መዓልቲ፣ ሎም መዓልቲ ተቋፂርካ እናጋስ፣ ኣብ ደቂቃታት ኮስ ብዙሕ ነገር ይጋጥመና እዩ፣ ሃም ሰባት። ያው የጋጥም ነይሩ እዩ። ስለዚ ኣብ ክልተ መዓልቲ ትሬኒንግ፣ ሓደ መዓልቲ ቀረፃ፣ ኣብ 12 ፓርት፣ 12፣ 12፣ 12፣ 36 ግዜ ከም ሰብ ሕማቕ ነገር ኣጋጢሙኪ ማለት እዩ። ብሕማቕ የጋጥሞ ይኾን እዩ። እዚ ብዝተፈላለየ ምኽንያት ዝኾነ ነገር የጋጥመካ እዩ። ሓቂ ንኣብነት? ብዙሕ ነገራት ማለት፣ እዚ ለምሳሌ ለይሓሰብካዮ ኣጋጣሚ ኣጋይሽ ኣብ ገዛኻ ይመፁ። ሓዲግካዮም ከይትኸድ። ብዙሓት ነገራት። ኣሽዓይቱ፣ ማለት፣ ኣብ FM ለይሰርሕ እያ። እና ሓደ ሓደ ሻዕ ጋሻ ገለ ይቆፅር ኢንተርቪው። እሱታት ለይምጥዕዓም። ካብ ብዙሕ ግዜ በቃ ሰብ ለይምችጋር እሺ እየ ልብል። ሰብ ልከ ይቐይም። ካብኡ ግን ዋላ ዶንጌ ግን ኣይቐሪ። ይመጽእ እየ። ዋላ ዶንጌ ኣይትቐርን፣ ንጽባሒቱ ትመጽእ እያ። ንጽባሒቱ። ኤርሚ ለግን ምኽንያት ይሓስብ እዩ። ማለት ፍርቂ ሰዓት ዋላ ሰሪሐ፣ ትባ ፍርቂ ሰዓት ዋላ ዶንጌስ ይመጽእ እየ፣ ወይ 1 ሰዓት ዶንጌ ይመጽእ እየ። ኣነ ግን ተናዚዘ ግን ብጣዕሚ። ሓደ መዓልቲ ማለት እዩ፣ ኣብኡ ከለኹ። FM ዝሰርሕ ኢላትኒ ሓቀይ። FM ስ ክንደይ ሰዓትኪ መደብኪ ኢለያ። ሰዓት 3 እዩ መደበይ FM ስምዐኒ ሰንበት ኢላትኒ። ሬድዮ ሰዓት 3 ይኸፍት ኣለኹ። ሰዓት 3:45 ደቂቃ ንጀሚሩ። 45 ደቂቃ ደንጉየ ኣብቲ ሬድዮ እውን። ላይቭ ይኾነ። ኣይ፣ እዚኣ እኳ ደንጓይት፣ ደንጓይት እያ ልማሊ እምበይ ላይቭ ይኾነ። ብዙሕ መደብ እየ ዝሰርሕ። ኣብ ሰዓት ኣነ ደሓን እየ። እኮ ሰዓት መኽበሪት እያ። ናትካ ፍልይ ዘብሎሲ ደንጒኻስ ምንም ኣይመስለካን እሞ፣ እንታይ ኮይኑ ምንም ዘይመስለካ እዩ? ያው፣ ምንም ዘይምሳለስ ፍሉይ ክእለትካ ድዩ? ናይ ኩሉ ሻዕ ተኣሽሙ እዩ፣ ታክሲ እዩ ናይ እቲ ናይ መደንጎየ፣ ካብ በዓል የለ መርፈድ እየ። ሓደ ከመሓይሸሉ ክግበአኒ ነገር ኣብ ሰዓት ለለኒ ኣረኣእያ እዩ። ብዙሕ ተገዲሰስ ኣይኸድ እዩ ናብ እንትን። እና ካሊእ፣ ብሱርለ ሰፈርና ካብዚ ንራኸበሉ ቦታስ ርሕቕ ዝበለ እዩ። እና ለለ ታክሲ ከም ድሌትካስ ኣይተግኒ። ኣብ ሰዓት ኣይሕመይ። ክመጽእ ተኾይኑ ኣብ ሰዓት እየ ልመጽእ። 5 ደቂቃ ተደንጉየ ግን ኤልሳ ኣይትመጽኢ ማለት እዩ። ዝኾነ መዓልቲ ምስ ዴቭ ተባኢስና ገለስ ናይ ሓዘን ነገር ነይሩ ምሽ? ሽዑ ኣነ ጸጉረይ ተሰፍየ መጽየ። ሲስኮና ዊንታ ኮይኖም ክበልዑኒ ደልዮም። ሽዑ እስካዕ ልጠፍአኒ ማለት እዩ። የሆነ ውሽጠይስ ብጣዕሚ ተረብሸ። እዛ ጸጉሪ ምስፋይስ ብጫ ስለ ዝኾነት እያ ማለት ምስ ናተይ ካራክተርስ ኣይትኸዲ። ምስቲ ሽዑ ዝነበረ ኮንዲሽንስ፣ ስለ ዘይትኸይድ። ዝነበረ ኮንዲሽን ኣባእሲ ኣብ ሓዘን ስለ ዝነበረትሲ ብደንቢ ተሰፊያ ገለ ገለ ካሊእ ኮይና መጽያ። ሽዑ ከምዚ ጠቕሊሎምኒ። እንታይ ኮይንካ ከምኡ መጺኺ? እሺ፣ ትሕቲ። እንዳ ኣጋጣሚ እዘን መሓዝተይስ ንዕ ተሰርሐ ተሰርሐ ኢለንስ ብሓይሊ እየን ሰሪሐናኖ። ሽዑ ጠቕሊሎም ንኽልቲኦም ኮይኖም በቃ ከምዚ ዳርጋ ምምንጫት እዩ። ብተጓንፎ ከልዕሎ ከለኹ ኩሉ ተጓንፎ እዩ ንዓይ። እቲ ናትኩም ተጓንፎ እውን ናተይ ተጓንፎ እዩ። ኣነ ኣይረሳዕኽዎን ኩሉ፣ ያው ብጣዕሚ ዘድክም፣ ብጣዕሚ ብዙሕ ፈተናታት ዝነበሮ እውን ስለ ዝነበረ ማለት እዩ። እሱ ኢለ ከም እንትን ኢለ ዘልዕሎ ሓደ ዓብዪ ፈተና ዝነበረ፣ ናብ ውቑዓት ብጾት ከይድና ኣብኡ ናይ 12 ክፋል ኣብኡ ዝነበረና ሲን ክንቀርጽ ኣፍቂድና ኢና። ዘፍቀደልና ሰብ ነይሩ፣ ግን ምናልባት ላዕሊ ዘይሰምዐ ካሊእ ብላዕሊ ናይ ላዕለዋይ መሓውር ሰብ መጽዩ፣ ቀረጻ ኣቋሪጽና። ቀረጻ ምቁራጽ ጥራሕ ዘይኮነ ካሜራ ኣይትወጽእን ተባሂልና። ዴቭ ዳርጋ ሕጽር ዝበለ ኣይረኣየኑ ክፍክር ከሎ እምበር ዳርጋ ፈኪሩ እዩ ዴቭ። መን ኮይኑ እዩ ካሜራ እዚ? እቲ ኣውራ ዘጨነቐኒ እንታይ እዩ? ያው ሰንበት እንታይ ኢና ክንገብር እዩ። ሰንበት 11 ክፋል ነይሩስ 12 ክፋል ቀጻሊ ሰንበት እንታይ ኢና ክንገብር? ካሜራ ተታሒዛስ እንታይ ኢና ክንገብር? ሓደ የወዳእናን ቀረጻ፣ ካልኣይ ከዓ፣ ብስሩ እቲ ኣብኡ እውን እቲ ዝተቐረጸ እውን ኣብኡ እዩ ዘሎ። ደሓር እንታይ ጌርና ናብ ዴቭ ቀስ ኣቢለ ሚሞሪ ኣውጻያ ኢለዮ። ሚሞሪ ሽልኽ ኣቢሉ ኣውጺእዋ። ካሜራ ተሓዲራስ እታ ሚሞሪ ተን ዝተቐረጻ ሒዝና ተን ዝተረፋና ብካሊእ ካሜራ ቀሪጽና ክነብል ማለት እዩ። ሚሞሪ ኣውጺእና ደሓር ክንደይ ሰሓቦ ጉተቶ ነይሩ። ብጣዕሚ ደስ ዝብል እቶም ኣብኡ ዝነበሩ ዘለዉ ብጾት እቶም ውቑዓት መልሲ ይከታተልዎ እዮም። ንዕኦም ባዕሎም እዮም ተኸራኺሮምልና። ባዕልና ንከታተሎ ፊልሚ ናህና ህይወት ዝነኸአ ፊልሚ፣ ምስ ናህና ህይወት ዝተተሓዘ ፊልሚ፣ ምንም ካሊእ ዕላማ ዘይብሉ ፊልሚ እዩ። ስለዚ ብጣዕሚ ተናዲዶም ድዕለና ምንም ንሕና ደኣ እንታይ ክንብል ስቕ ኢልና እኮ ዴቭ ተናዲዱ። ንሶም እቶም ውቑዓት ብጾት ግን ብጣዕሚ ተናዲዶም ተኸራኺሮምና ሳላኦም ካሜራና ሒዝና ወጺና ንብለኩም። ያው ገሊኹም ነይርኩም። ነስታውሶ ኣብዚ ሻዕቱ ቀረጻስ፣ ዝኾነ ብጻይ ነይሩ፣ ኣካሉ ተጎዲኡ እዩ እና እሱ ኣብኡ ኣካቲትናዮ ነይርና ኣብዚ ናይና ፊልም እሞ ከዚ ኣነና ብጻይ ሽላ ሲስኮ ኮይንና ኢና ንሓፍቆሉ ዝወዲ። እዚ ኣጋጣሚ ሲስኮ ይሓፍቆ፣ ሽላ ይሓፍቆ እሞ ኣነ መሕፈቕ ይስእን። መሕፈቕ ስኢነ ብማእኸል ይኣቲ፣ እንደገና ለለ ይቅረጽ። ካብኡ ድሓር ምብል ኸላይ፣ በቃ ተሎ በሉ፣ ተሎ በሉ፣ ርሕቕ በሉ፣ ርሕቕ በሉ፣ ኣነ ክሓፍቆ ኢለዮም። ደስ ይብል ነይሩ። እንደውም ብጣዕሚ እሱ ለይርሳዕ ተጓንፎ እዩ ሓቂ ንምንጋር። ዳርጋ ንሳቶም እዮም ተኸላኺሎም ምማር ይከኣል። ምንም ኣይተናገርናይ ንሕና። መልስስ ኣብ ኩሉ እዩ ኣትዩ። ብቻ ኣብ ዲያስፖራታት ይኾነ፣ ኣብ ኩሉ። ኩሉ ተቐባልነት ነይርዎ እዩ። ደስ ይብል ነይሩ ብጣዕሚ። ናተይ ካሊእ ዘይክእሎ ክእለት እዚኣ እያ። ማንም የርክባን። ኣፍንጫ ምርካብ። ኣፍንጫ ምርካብ። እንታይ እዚ ኣፍንጫኻ ድዩ ነዊሑ መልሓስካ ነዊሑ? እንድዒ እሱ ገና እየ ኣብ ክነጻርዮ ኢና። ኣፍንጫ እያ ግን። ኣፍንጫ ነዊሓ። እስኪ መክሩ እስኪ። ኣብ ከንፈራ ብቻ። ኣነ ግን እንታይ ድየ ዝብል፣ ንስኹም ዘይትፈልጥዎ ማለት እዩ። ኣነ ብድምፃዊ ይፈልጥ እየ እሞ ተዝደርፈልና ደስ ምበለኒ። ናይ መን እየ እሞ ክብል? ፊል ኣዝማች ጥራሕ ክብል ማለት እዩ። መንጉሕ መንጉሓ ጥራሕ። ኣለኹየ ዝብሌ፣ ኣለኹየ ዝብሌ፣ የለኹን ኣይጥዕሙን። ኣለኹየ ዝብሌ፣ ኣይ፣ ኣለኹየ ዝብል፣ ምቕናይ ጽቡቕ እዩ ዋላ ሓደ ሰሙን። የቐንየለይ። ሰብ ዝኽእሎ እውን ፍሉይ ክእለት። ኩሉ ዘይኽእሎ ማለት። ኩሉ ዘይኽእሎ ዝተወሰነ ጥራሕ። ሃም ወንድም ከይደርፍ ድምፂ የብለይ ሓቂ ለመነጋር። እሺ፣ እንት ክስታይ ኢላትና ምሽ ነይራ? ኤፍኤም ይሰርሕ እዩ። እስኪ ናይ ጋዜጠኝነት ኾነ። ኦኬ፣ እዎ፣ ጋዜጠኛ እየ ብዚ ኣጋጣሚ። በቃ ኣርእይና። በቃ እስቲ እዛ መደብ እዚኣ እስቲ ምርሕያ እስቲ። ክፈትያ እስቲ። ክፈትያ፣ ክፈትያ። እስቲ ተገፍትና እስኪ ክንመልሳ ኢና። ኣገፍትን ነብልያ እሞ። እሺ። ወይ ዛዝምያ። ሰላም ሰላም፣ ከመይ ትቕንዩ ፍቱዋት ተመልከትና? እዚ ኩሉ ግዜ በዚ ሰዓት እዚ ላባኹም ዝቐርብ መደብ መልሲ እዩ። ኣብ ሬድዮ ተሳሓትካ እንታይ ትገብር? ብዙሕ ግዜ መደብ ስለ ዝኾነ ኤዲት ይግበር እዩ። ኤዲት ይግበር። ላይቭ ተዝኾንከ? ላይቭ ተትኾንማ ያው ማለት፣ ተረጋጊዕኻ፣ ትረጋጋዕ እኒካ። ካብኡ ተረጋጊዕኻ ስለ ስሕተትካ ለምእራም ትሞክር ኢኻ። ይቕሬታ ሰማዕትና ኢልካ እንደገና ላይ ምንባብ ትኣቲ ማለት እዩ። ሓደ ጋዜጠኛ ወይ ሓሳብካ ለምግላጽ። ሓደ ጋዜጠኛ እዩ፣ ስሙ ብዘይገድስ ተሳሒቱ። እንታይ ተሳሒቱ? ደርፊ። ናይ ኤፍሬም ኣማረ፣ ብጣዕሚ ዜማ ክጋብዘኩም እየ ኢሉ ናይ ጽጋቡ ተሻለ ጋቢዙ ማለት እዩ። ካብኡ፣ ድሕሪ ዝተወሰነ ሰከንድ ምስ ደረፈ፣ ኣጥፊኡ። እንታይ እያ ትበሃል እታ ምምላስ? ክቡራት ሰማዕትና፣ ንዝተፈጠረ ናይ ቴክኒክ ስሕተት ካብ ልቢ ኢና ነመስግን። ቴክኒክ ናይ ጋዜጠኛ ዝተፈላለየ እኒአዎ እዩ። ካብ ልቢ ኢና ነመስግን ኢሉ። ምናልባት ካብ ልቢ ኢና ነመስግን ትብል ከይትኾን። ጋዜጠኛ ለ ነይሩ እዩ እኮ ባዕሉ። ኣይ፣ ተኸሽፍና። ምስ ማሙየ ነጋሽ ጋዜጠኛ ነይርካ ኢኻ፣ በዓል ከኣለ። ርጋ ይበጽሐ። ፍሉይ ክእለት የብለይ። ናይ ሒሳብ ሰራሕተኛ ምዃኑ ይፈልጥ እየ። ኣካውንታንት። ያው እሱ ተኣሽሙ እዩ። ኣካውንታንት። ስራሕ እዩ፣ ብዙሕ ሰብ ለለ እንድዩ። ኣካውንታንት እየ እና ሓደ ሓደ ስራሕ ኣለ ኦዲት ይገብር እየ። ኦዲት። እና ኦዲት ዝግበር ነገር ተሃሊኩም ና የምጽእ። ፍሉይ ክእለት ክታይ? ፍሉይ ክእለት መንገዲ እውን ኣለኩ። ብጣዕሚ። መንገዲ ብጣዕሚ እያ ትፈርሕ። ብጣዕሚ። መንገዲ ብጣዕሚ። ኣብዚ ንኣብነት ኤልስና ተወዳዲርና መንገድስ ፕሌን እና እሳ ብመኪና ኣነ ብእግረይ ይቕድማ። እሳ ብመኪና ኣነ ብእግረይ ይቕድማ። ባዕላ ትሒዛ እታ መኪና ዶ? ፍሉይ ክእለታ እዩ። ፍሉይ ክእለታ እዩ። እሲስ ኣነ ብሌን ሽምዳድ ይሕመ? ኣነ ብሌን ሽምዳድ ይሕመ? ሽምድድ እያ። ምሽምዳድ ዘይኮነሲ? ሸምዲዳ ትርስዕ እያ። ቶኔሽን እዩ፣ ቶኔሽን እዩ። ኣይ። ኣርቲኩሌሽን። ኣርቲኩሌሽን ድዩ? ኣርቲኩሌሽን እዩ። ገለ ዘሎ ነገራት ኢና። ኣይ ወዮ ምዝኑሮ ገለታት። ፍሉይ ክእለት ክታይ? ምስ ካራክተራ እዩ። ተልዕላ ነርኪ፣ ሰሓቅ ውድድር ከም ሓደ ሓደ ዓድታት ይካየድ እዩ። ኣይ፣ ኣብ ዓድና ግን ኣይተጀመረ ኣይመስለንን። ካብ ቀዳማይ ንዓይ ካስት ትገብሩኒ ሰሓቅ ከሎ ተሎ። ኣይ፣ ፍሉይ ክእለት እሞ እንታይ ኣለኒ? ኣነ ቡና ምቕዳሕ ተኾይና እንደ። ቡና ምቕዳሕ። ፍሉይ ክእለት ብዙሕ ግዜ ግን ኣነ ሲስኮ ምስ እያሱ ብዙሕ ግዜ ይመሳሰለኒ እዩ። በተለይ ናያቶም ደርፍታት፣ ኣክቲንጉ ናይ ደርፊ ትደርፍ ተሎ ዝልብሎ ነገር እወ ጭሕሙ ስታይሉ ከይቀረ ይመሳሰለኒ እዩ ብዙሕ ግዜና። ሓደ ግዜ ተትደርፍና ደስ ይብለኒ። መጀመርያ ቤተሰብ ዲኹም ምስ እያሱ? እስካዕ ክንዲ ዝምሰል ምምስሳል ማን የለይ ብዙሕ ግዜ ብጣዕሚ እዮም ዝመሳሰሉ። በተለይ ዝኾነ እዛ እንትን ተገይሩ እሱ ብጣዕሚ። ዝኾነ ግዜ ኢለ ኣብ ናገድሊ ኣብ በረኻ ዝደረፍካዮ ናይ እያሱ እንትን ነይሩና ብዙሕ ሶሻል ሚድያስ እንትን ሂቦ ነይሩ እዩ። እያሱ ተተኪኡ ዓይነት። ኣይ ኣነ ድምፃዊ ኣይኮንኩን፣ ብምምስሳል ብኣክቲንግ እየ ዝሽውደኩም። ያው ምምስሳል ክንመሳሰል ንኽእል ኢና፣ ድምፂ ግን ከቢድ እዩ። ናይ እያሱ ደርፊ ኣሸንኳይ ናይ እያሱ እቶም ድምፃውያን ኣብ ሓቂ ዝደርፉ ዘለዉ ድምፃውያን ኣብዚ ሕዚ ግዜ ዘለዉስ ናይ እያሱ ክደርፉስ ንዖም እውን ከቢድ እዩ። ኣሸንኳይ ንዓይ ማለት እዩ። ንተዋሳኣይ ፍሉይ ክእለት ኣይበሃልን እዚ ኢለ ኣነ ድምፅስ የብለይ። ናይ እያሱ ብጣዕሚ ኣድናቒ ከም ዝኾነ ሲስኮ ሰሚዐ። ብጣዕሚ ናይ እያሱ ኣድናቒ እየ። ግን ብድምፃዊ ጥራሕ ስለ ዝኾነ ኣይኮነን። እያሱ ተዋሳኣይ እዩ። ብጣዕሚ ዝገርም ተዋሳኣይ እዩ እያሱ። ኣብ ኩሎም ሙዚቃዊ ድራማ ክዋሳእ ንርኢ ኢና። ካብኡ ካብ ኩሉ ንላዕሊ ኣብቱ ደርፉ ኣብቱ ስርሑ ዘሎ ሓሳብ ናይ እያሱ ርእሲ እየ ዘድንቕ፣ ኣእምሮኡ ማለት እዩ። ስለዚ እቲ ግጥሞ ተንብብ ከለኻ ኣብቲ ግጥሚ ኣብቲ ጽሑፉ ኣብቲ ስርሑ ናይ ሰብ ርእሲ ኢኻ ትርኢ። ኣብኡ ናይ እያሱ ርእሲ እየ ዘድንቕ። እያሱ ኣብቲ ሽዑ ግዜ እሞ ከዓ ኣብ በረኻ ኮይኑ ከምኡ ዓይነት በሊሕ ምንባሩ ብጣዕሚ ይገርመኒ። ብጣዕሚ በሊሕ እዩ እያሱ። ብግጥሚ ተይለ ጽቡቕ። ሕዚ ግጥሚ ኣነ ንመጀመርያ ግዜ ናብ ኪነ ጥበብ ዝኣተኹሉ ብግጥሚ እዩ። ሜጀር እውን ዝብሎ ኣብ ኣርት ልዕሊ ተዋስኦ ልዕሊ ድርሰት፣ ድርሰት እኳ ምስ ግጥሚ ይተሓዝ እዩ። ሓሳብ ስለ ዝኾነ ስነ ጽሑፍ ስለ ዝኾነ ይተሓዝ እዩ። ልዕሊ ማንም ግን ብግጥሚ ስለ ዝጀመርኩ ግጥሚ። ሲስኮ ሎየር እዩ እውን ሃለወ ብኣካዳሚክ ደረጃ እና ግጥሚ ብጣዕሚ እየ ዝፈቱ። ካብቶም ውሑዳት ዝበሃሉ ናይ ግጥሚ ኣድነቕቱ ውሑዳት ኢልና ወደ ሲስኮ ካብቶም ውሑዳት ኣነ እውን ኣለኹ እየ። ግጥሚ ዝኾነ ህይወት ኣለዎ፣ ዝኾነ ደስ ዝብል እና ናብቱ ጎራሱ ተትሕወሱ ክሩናት ተትኾኑ። ና ግጥሚ ፈታዊት እያ እንዳ ምግጣም እኳ ተለይከኣልኩ ግን ይቐን መንፈሳዊ ቅንኢ እኒኤ ና ግጥሚ። ብዚ ኣጋጣሚ ኣድናቖተይ ክገልጸሉ ደሊ ግርማይ ገብሩ ብጣዕሚ ይፈትዮ እየ። ጎበዝ ገጣማይ እዩ። ወዲ ተወለድኩ ጓል፣ ተወለድኩ ጓል ወዲ ኣቢይ ንምዃን ከጸሎት ናብ ገዳም ኣእጋረ የምርሐ ወዲ ሃበኒ ኢለ መጽብዓ ኣብዚሐ ዓደይ እንትምለስ ወዲ እንክጽበ ካብ ሰበይተይ ቅጭን ደገ ሰላም ኮይነ ድምፂ ከጨናጭን ወደስ ሒዛ ጸኒሓ ነጊርኒ ነፍሰይ ግን ኣይሓቆፈቶን እዛ ጉዳም ሰበይተይ ንሱ ሓቂፍዋ ኣብቲ ምህራሰይ። መልሲ ይብል ተለቐቐ ቁፅሪ ኩሉ ግዜ ኮሜንት ይርእየና። እዚ ኮሜንት ብጣዕሚ ለበረታትዕ ሓቂ ንምንጋር ኳዕ ተጋሩ ኾንና ልብል እዩ ደስ ልብል። በዓልና ንባዕልናስ እንዲ ዝለኣክል ልጥበብ ክብሪ ምሃብ ዓብዪ ነገር እዩ፣ የሐጉሰካ። ለካስ ጥበብና ባይ ዓቢ እዩ፣ ተስፋ እኒኤና እዩ ለብል እዩ። ደስ ልብል ኮሜንት እዮም ልሁና። ካብ ድሬዳዋ ህፃን ቆልዓ ደዊላትለይ ኣላ እየ ለይነገርኩኩም ብዚ ኣጋጣሚ። ብጣዕሚ ንእሽቶ እያ፣ ትግርኛ ኣይትኽእል እየ ምውጋዕ ግን ትግራወይቲ እያ። ጓል ትግራይ ነሽ፣ በጣም ነው ማደንቅሽ፣ በጣም እወድሻለሁ ለልትኒ ነይራ። ዝኾነ ህንዲ ዝለኣክልስ ኣብ ህፃን ድዩ ኣትዩ ኢኻ ትብል። ህፃን ለስ ይኹን ይዓበይ ዓብዪ ሰብ ብደንቢ ልዚ ኩነታት እዚ ለስተማቕሮ እሞ ለዚ ሽግር እዚ ልሪኦ ልነብረሉ ኣብ ዲያስፖራ ኮይኖም ለለ ብና ቤተሰቦም ጭንቀት ማለት ግድን ስለለለኻ ይኾነስ ብርሑቕ ኮይንካ ለትጭነቕ ኢኻ ስለና ቤተሰብካ እና ህፃን ለስ ህንዲ ዝለኣክል ድዩ ልከታተሎ እሞ ለለ ለይዓበይቲ ቆልዓ ኣብ ድሬዳዋ ለላ ቆልዓ ሳምዚ ኢላ ትድውል ተላ እንደ ንእሽተይ ልብኻ ይነክእ እውነት ሓቂ ምንጋር እና ደስ ልብል እዩ ነይሩ። ባይዘወይ ካብ ግንባር እውን ይድወለኒ፣ ብጣዕሚ እዮም ዝከታተልዎ መልሲ። ብጣዕሚ ጽቡቕ ተመልካቲ ኣለና። ብጣዕሚ ተፈቱ እና እሱ እዩ ሞራል ዝኾነካ። እቲ ድኻምካ እቲ ገልታዕታዕካ ገለ ትርስዖ። በቃ ባዕሉ እቲ ተጋዳላይ እውን ሞራል ክህበካ ከሎ ደስ በሃሊ እዩ። ከዛ 13 ፓርቲ እኳ ንምልቃቐስ እንተኾይና ዳ ደንጉያ ዝበሉኒ ኣለዉ ደዊሎም ማለት እዩ። ስለዚ ሓቦ ጌርና ንቕድሚት መንዳኖ። እዚ ጥራሕ ኣይኮነን፣ ኣብ ደገ ዘለዉ ተኸተልትና እውን ብጣዕሚ ሃፂፆም እዮም ኣለዉ። እቲ ኮሜንት ንሪኦ ኢና። ዝበሉና ኮሜንት ንኽነስተኻኽል ድልዋት ኢና። ምናልባት ዘይተስተኻኸለ ተሃልዩ ወይ እንተስ ብግዜ ሕፅረት እንተስ ብገለ ተዘይኮይኑ እምበር ርእይቶኦም እናሰማዕና ንምስትኽኻል ድልዋት ኢና። ካብ መንጎናስ ሎማዓንቲ ዝተወለደ ሰብ ኣሎ። እወ፣ ሎማዓንቲ ዝተወለደ ሰብ ኣሎ ካብ መንጎና። መድረኽ መራሒት ጸዲ ሎማዓንቲ እያ ተወሊዳ። ሎማዓንቲ እያ ተወሊዳ። ኣጋጣሚ እንኳዕ ተወለድኪ በልዋ። ካብኡ ውህብቶ ተማሊኤላ እያ። ኣነ ንባዕለይ ኣብ መንገዲ እየ ሰሚዐ፣ ለዛም ካብ ባዕላ። ኣነ ውህብቶ ተማሊኤላ እየ። እታ ውህብቶ ምናልባት ናይ ውህብቶ መዐሸጊ ብሬቕሬቕ ዝብል ስለ ዝሰኣንኩ፣ ሎሚ ኣብዚ ልደቱ ዘኽብር ብዙሕ ሰብ ስለ ዘየለ፣ ብጋዜጣ ዓሽገ እየ መፅየ እታ ውህብቶ ማለት እዩ። ዲቪዛ ከይትኾን። ዲቪዛ ከይትኾን ተማሪ ስለ ዝኾነት። ቢሮ እውን ኣይኮነት፣ ነጂ ደፍተር፣ መፅሓፍ ገለ ይኹን። እስኪ ገምቲ፣ እንታይ ትኾን? ኣነ እዚ ትኮስ። የሆነ ወረቐት። እዚ ናይ ፈተና ወረቐት ዶ ይኾን? ናይ ፈተና ወረቐት። ኣነ ተፈታኒት ድያ እና ማትሪክ እንትን ዶ ይኾን? እና ዝሓለፈ ዓመት መፅኒዓ ዝኾን? ተፈታኒት ማትሪክ ስለ ዝኾነት ናይ ዝሓለፈ ዓመት ማትሪክ ውፅኢት። ዝነበረ ፈተናስ ላይክ ተንብበሉ ማለት እዩ። ኣየ። ጠፍኳዮ ኸነ እንድዒ። ባንክ ይኾን። ባንክ ትፈቱ። ምስ ብልዒ እያ ተተሓዘ። ምስ ብልዒ። እንጣጢዕ። እንጣጢዕ ብጥረው። እንጣጢዕ ብጥረው። ለይተቐለየ። ክላስተር እዩ ዝመስል። ክላስተር። ኣይ፣ ፈተና ስለ ዝበለት ሳይዳ ዘኪራትና፣ እቲ ፈተና ባዕሉ ሲ ካብ ሚኒስትር ትምህርትስ ዝወፀ። ያው እንታይ ምዃና ባዕልኻ ክትገልጻ እያ። እንኳዕ ተወለድኪ። ስለ ዝተወለድኪ ብጣዕሚ ኢና ሕጉሳት። ብጣዕሚ ኢና ሕጉሳት ስለ ዝተወለድኪ። ሳላ ዝተወለድኪ ካልኣይ ምዕራፍ ንቐጽል ኢና። ተዘይትውለድ ኣይምቐጸልናን። እሺ። ትንትን ጥራሕ። ትፍርሒ። ተው ግን ዝብል ኣይኮነን። ፎቶ ናብ መልሲ ኩስ ፎቶ ዶ ይኾን? ውይ፣ ደስ መይለኒ። ፎቶ? ፎቶ እዩ እንደ ወይ ተታኺሳ ናሃዶ ተላዓለት ፎቶ። ናበልዐት ባ። ውይ፣ ውይ፣ ከይትገብሮ። ናበልዐት ገለስ? እዛ ናይ ፓርት ናበልዐት ገለስ? ሰብ ባይ ዘ ወይ ዝኾነት ዓርከይ ነይራ፣ ሳሙላ በላዕስ ብዙሕ ፎቶ ክሮፕ ዳገበረተኒ ነይራ፣ ነፂ። ሳስፔንስ ሞይትና ብጣዕሚ። ከመይ ግለ ቸኮሌት? ልበይ እኮ ብጣዕሚ ይወቅል ኣሎ። ፎቶ እዩ ግን። እንታይ ከም ዝኾነ እንድዒ እምበር። ጋዜጣማ ክንዲ ጥንካሬ የብሉን። እንታይ፣ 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 እንታይ? ዋ! እንታይ? እንታይ? ፓርት 13 ደስ ዝብል። ዝገርም እዩ። ዝገርም እዩ። ፓርት 13 ስክሪፕት ሂበያ ዘለኹ። ሸምዲድኪ ምፂ፣ ሸምዲድኪ ምፂ። ያው ካልኣይ ምዕራፍ ብፓርት 13 እያ ትጅምር። ንሳ ሂበያ ኣለኹ። ሸምዲዳ ክትመፅእ ምእንታን ቀፃሊ ሰሙን ፓርት 13 ካልኣይ ምዕራፍ ኣብ ኦራ ኢንተርቴይንመንት ክቕፅል እዩ። ተኸታተልትና እውን ኣብኡ ከለና ቀፃሊ ሰሙን ፓርት 13 ንክፅበዩ መልእኽትና ነመሓላልፍ። ንሕና እውን ካልኣይ ምዕራፍ ወዲእና ድማ ከምዚ ኢልና ካብዚ ብዝበለፀ ተኣኪብና ስስን ኢልና ብፅቡቕ ወዲእና ፅቡቕ ተጓንፎታት፣ ደስ ዝብሉ ተጓንፎታት ጥራሕ ነውግዐሉ ግዜ ክኸውን ይምነ። የቐንየልና ያው ንኹሉ።